ብኣቆጻጽራ ሃገርና ልክዕ ሰዓት 9 ምሸት ኣኺሉ ኣሎ። ኣስመራ ካብ ዝመደበሩ ስቱድዮና ዜናዊ መሰናድኦና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና፣ ንሎሚ ቀዳም 6 ነሓሰ ዝተዳለወ ዜናታት ውሽጥን ወጻእን ዘቕርበልኩም ኤፍረም ግደ። ክሳብ ፍጻመ ምሳና ክትጸንሑ ብኽብሪ እናዓደምኩ ድማ ብቐንዲ ነጥብታት ፍልም። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ድማ ተፋንዮም። ኣብ ንኡስ ዞባ ኣራዕታ ኣገልግሎት ጥዕናን ተጠቃምነቱን ዝምስገን ምዕባለ ከም ዘርኣየ ተሓቢሩ። ኣብ ንኡስ ዞባ ሰረጀቓ ነበርቲ ወክን ዛግርን ሰፊሕ ወፍራታት ምግራብ የካይዱ ኣለዉ። ኣሜሪካ ንዩክሬን ልዕሊ 1 ቢልዮን ዶላር ዝዋግኡ ተወሳኺ ኣጽዋር ክትልእኸላ ምዃና ኣፍሊጣ። ኣብ ኣውሮጳ ተኸሲቱ ዘሎ ዋዒ ምንጭታት ማይ ብምድራቕን ኣብቲ ገረብ ብምብራስን ሓደጋ ደርቂ የስዕብ ኣሎ። ኣብ ቡርኪና ፋሶ ዝተኸስተ ጸጥታዊ ዘይምርግጋእ እናኸረረ ይመጽእ ከም ዘሎ ተገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሾም ድማ ቀሓውታ ሰምበል፣ ደንበ ሰምበል፣ ማእከል ከተማ፣ ገጀረት፣ መንደፈራን ኣውጋሮን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 10,116 በጺሑ ኣሎ። 9,900 ካብዚኣቶም ሓውዮም ዝተፋነው፣ 103 ብሞት ዝተፈልዩ፣ 113 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 6 ነሓሰ 2022። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ኣብ ኣገልግሎት ጥዕናን ተጠቃምነቱን ዝምስገን ገስጋስ ከም እተመዝገበ ተገሊጹ። ሓላፊ ትካላት ጥዕና ናይቲ ንኡስ ዞባ ነርስ ኣሕመድ ዓሊ ዳናባ ንኤሪና ኣብ ዝሃቦ ሓበሬታ፣ ንልዕሊ 20,000 ህዝቢ ዘገልግላ ሓንቲ ኮማዊ ሆስፒታል፣ ሰለስተ መደበራት ጥዕናን ሓንቲ ክሊኒክን ከም ዘለዋ ብምጥቃስ፣ ኣብ ዓቕሚ ሰብን መሳርሒታትን ዝግበር ዘሎ ወፍሪ፣ ኣብ ኣድማዕነት ዝወሃብ ኣገልግሎት ዓብዪ ደገፍ ከም ዘለዎ ኣፍሊጡ። ኣብ ኮማዊ ሆስፒታል ጢዖ ዝተዋደደ ቅድሚ መዓልቶም ንዝውለዱ ዕሸላት ፍሉይ ክንክን ንምሃብ ዝሕግዝ መሳርሒታትን ኣገልግሎትን፣ ከምኡውን ኣብ መደበር ጥዕና ኣዩመን ዝተኣታተወ ኣገልግሎት ላቦራቶሪ ገለ ካብቲ ሎሚ ዓመት ዝተተግበረ ምዃኑ ዝጠቐሰ ነርስ ኣሕመድ፣ ኣብ ኩላተን ትካላት ጥዕና ናይ ዝሰርሑ ሞያውያን ቁጽሪ ብ20 ሚእታዊት ከም ዝዓበየ ሓቢሩ። እናዓበየ ዝመጸ ተጠቃምነት ህዝቢ መርኣያ ሰሪጹ ዘሎ ልዑል ንቕሓት ምዃኑ ብምግላጽ ድማ፣ ኣብ ዝሓለፈ ሽዱሽተ ኣዋርሕ ቁጽሪ ተመላሊሶም ዝተሓከሙ ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ24 ሚእታዊት፣ ሕክምና ትሕትን ልዕልን 5 ዓመት ቆልዑ ብ47 ሚእታዊት፣ ስሩዕ ክትትል ሕክምና ናይ ዝገብሩ ሕሙማት ዘይተመሓላለፍቲ ሕማማት ድማ ብ60 ሚእታዊት ከም ዝዓበየ ኣረዲኡ። ነርስ ኣሕመድ ኣብ መወዳእታ ናይ መጥባሕቲ ኣገልግሎት ክረኽባ ናብ ዞባዊ መወከሲ ሆስፒታል ዓሰብ ናይ ዝለኣኻ ነብሰ ጾራት ቁጽሪ ይውስኽ ስለ ዘሎ፣ ካብ ጉዕዞን ሃልክን ንኽድሕና ኣብ ኮማዊ ሆስፒታል ጢዖ ናይ መጥባሕቲ ኣገልግሎት ዝጅመረሉ ኩነታት ክፍጠር ኣዘኻኺሮም። ኣብ ንኡስ ዞባ ሰረጀቓ ነበርቲ ምምሕዳራት ከባቢ ወክን ዛግርን ብመሰረት መደባት ሓምላይ ወፍሪ ልምዓት ሰፊሕ ናይ ምግራብ ንጥፈታት የካይዱ ኣለዉ። ኣብዚ ካብ ወርሒ መጋቢት ጀሚሩ ዝሰላሰል ዘሎ ወፍሪ፣ ነበርቲ ብኮማት ተወዲቦም በብእብረ ንጡፍ ኣበርክቶ ይገብሩ ከም ዘለዉ ዝሓበረ ኣመሓዳሪ ምምሕዳር ከባቢ ዛግር ቀሺ ተስፋስላሴ ኮኾብ፣ ዛጊት 16.7 ሄክታር ክዛለም ከሎ፣ ኣስታት 4,000 ፈልስታት ኣውሊዕ፣ ጽሕድን ቀላሚጦስን ከም እተተኽለ ገሊጹ። ንእዋናውነትን ኣገዳስነትን ናይቲ ወፍሪ ዝጠቐሰ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ ብጥሉል ክራማት ተሰንዩ ይካየድ ምህላው ልዑል ናይ ምጽዳቕ ተኽእሎ ከም ዘለዎ ኣብሪሁ። ኣብቲ ንኡስ ዞባ ዝርከባ 28 ዓድታት ንዘካይድኦ ዘለዋ ልምዓታዊ መደባት ብምምጓስ ድማ፣ ነቲ ስራሕ ዝከታተሉ ዘለዉ ኣመሓደርቲ ከባብን ኣባላት ሕርሻን ዕቱብ ንጥፈታቶም ክቕጽሉ ተላብዩ። ሓላፊ ሕርሻ ኣብቲ ንኡስ ዞባ ኣቶ ብርሃን ብርሃነ ብወገኑ፣ ጥብ ዝበለት ማይ ንምዕቃብን ማይ ኩዖታት ንምፍዋስን ነበርቲ ምስ ሰሜናዊ ባሕሪ ዝዳወባ ዓድታት ካብ በለዛ ክሳብ ወኪ ኣብ 155 ሄክታር ፈልስታት ከም ዝተኸሉ ገሊጹ። እዚ ከምዚ ኢሉ እንከሎ፣ ዋፋሮ ክረምታዊ ልምዓት ኣብ ትሽዓተ ነቑጣታት ተዋፊሮም ኣብ መደባት ምዕቃብ ማይን ሓመድን ምግራብን ይሰርሑ ከም ዘለዉ ክፍለጥ ተኻኢሉ ኣሎ። ሎሚ ዓመት ኣብ ንኡስ ዞባ ሰረጀቓ ዛጊት ብሓፈሻ ኣስታት 270,000 ፈልስታት ተተኺሉ ከም ዘሎ እቲ ዝተረኽበ ሓበሬታ ኣነጺሩ። ኣብ ንኡስ ዞባ መንደፈራ ንሰለስተ ኣዋርሕ ብዝተፈላለየ ሞያ ዝሰልጠኑ 142 መንእሰያት ብ2 ነሓሰ ተመሪቖም። ተመረቕቲ 38 ብቴክኖሎጂ ኮምፒውተር፣ 19 ብደረቕን ቪድዮን ካሜራ፣ 85 ድማ ብስነ ጽባቐ ጸጉሪ ምንቃሽን ምምልካዕን ዝሰልጠኑ ምዃኖም ሓላፊ ሃማመተ ኣብቲ ንኡስ ዞባ ኣቶ ሳልሕ መሓመድ ስዒድ ገሊጾም። ሓላፊ ጨንፈር ማሕበር ኣብ ዞባ ደቡብ መንእሰይ ግርማይ ገብሩ ብወገኑ፣ ሰልጠንቲ ብዝቐሰምዎ ሞያ ንነብሶም ኮይኖም ንመዛንኦምን ከባቢኦምን ብእወታ ክጸልዉ ትጽቢት ከም ዝግበረሎም ሓቢሮም። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ መንእሰያት ብሞያ ተርኒዖም ኣብ ነብሶም ተኣማሚኖም መጻኢ ዕድሎም ንኸውሕሱ ምእንቲ፣ መንግስቲ ንዝገብሮ ዘሎ ገዚፍ ወፍሪ ተገንዚቦም ንዝቐሰምዎ ሞያ ኣብ ባይታ ተግቢሮም ኣድማዕትን ፈጠርቲ ስራሕን ክኾኑ ኣዘኻኺሩ። ማሕበር ድሕነት ትራፊክ ጽርግያ ኤርትራ ንቕሓት ሕብረተሰብ ኣብ ውሑስ ተጠቃምነት ጽርግያን ምክልኻል ሓደጋታት ትራፊክን ንምብራኽ ይሰርሕ ከም ዘሎ ገሊጹ። ኣቦ ወንበር ማሕበር ኣቶ እስቲፋኖስ ሃብተማርያም ምስ ኤሪና ኣብ ዝገበሮ ቃለ መሕትት፣ ሓደጋታት ትራፊክን ሳዕቤናቱን ንምግታእ ጎስጓሳዊ ኣስተምህሮታት ንምክያድ ዝቖመ ወለንታዊ ማሕበር ምዃኑ ጠቒሱ፣ ኣብ ሃገርና ዝረኣ ሓደጋታት ጽርግያ እናወሰኸ ምስ ምኻዱ፣ ኣፍልጦ ሕብረተሰብ ዘበርኽ ጎስጎሳዊ ሓበሬታ ምሃብ ዝለዓለ ኣድህቦ ዝወሃቦ ንጥፈታት ከም ዝኾነ ገሊጹ። ልዕሊ 90 ሚእታዊት ካብ ሓደጋታት ትራፊክ ጽርግያ ብሸለልትነት ሰባት ዝኽሰት ምዃኑ ዝጠቐሰ ኣቶ እስቲፋኖስ፣ ነዚ ኩነታት እዚ ንምምሕያሽ ኣብ እዋን ክራማት ብተሳተፍቲ ወፍሪ ተምሃሮን ልምዓት ዝካየድ ንጥፈታት ህዝቢ ብተገዳስነት ክኽተሎ፣ ኣብ መሰጋገሪ ኣጋር ድማ መራሕቲ ተሽከርከርትን ኣጋር ቀዳምነት ክህቡ ተላብዩ። ንመጻኢ መደባት ናይቲ ማሕበር ብዝምልከት ኣብ ዝሃቦ ሓበሬታ ድማ፣ ምትካል መረጼን ድሕነት ኣብ መገዲ ኣስመራ ከረን፣ ምትግባር ፕሮጀክት ጎስጓስ ህዝባዊ መጓዓዝያ ኣብ ዞባታት ዓንሰባን ጋሽ ባርካን፣ ከምኡውን ኣብ ሳዕቤናት ክቱር ናህርን ምጥቃም ሞባይል ኣብ እዋን ምምራሕ ተሽከርከርትን ዘተኮረ ጎስጓስ ምክያድ ከም ዘጠቓልል ኣፍሊጡ። ኣብ ዝሓለፈ 10 ዓመታት ብዘጋጠመ 3958 ሓደጋታት፣ 117 ሞት፣ 591 ከቢድ ኣካላዊ ጉድኣት፣ 1173 ድማ ፈኲስ መቑሰልቲ ከም ዝሰዓበ ካብቲ ማሕበር ዝተረኸበ ሓበሬታ ኣፍሊጡ። ክቡራትን ክቡራን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ንዩክሬን ገዚፍ ኣጽዋር፣ ይቕረታ፣ ንዩክሬን ገዚፍ ኣጽዋር እተዕጥቕ ዘላ ኣሜሪካ ልዕሊ 1 ቢልዮን ዶላር ዝዋግኡ ተወሳኺ ኣጽዋር ክትልእኸላ ምዃና ኣፍሊጣ። እዚ ሓድሽ ወተሃደራዊ ደገፍ እዚ ዝተራቐቐ ስርዓተ ሮኬት ከም ዘጠቓልል ማዕከናት ዜና ንሰብ መዚ ኣሜሪካ ብምጥቃስ ኣቃሊሐን። ኣሜሪካ ካብ ወርሒ ለካቲት ናይዚ ዓመት እዚ ጥራይ ናብ ዩክሬን ብጠቕላላ ልዕሊ 8 ቢልዮን ዶላር ዝዋግኡ ኣጽዋር ከም ዝለኣኸት እዮም ጸብጻባት ዘረድኡ። እዚ ገዚፍ ወተሃደራዊ ደገፍ ንኲናት ዩክሬን ብምንዋሕ ንሰብኣውን ንዋታውን ክሳራታቱ መሊሱ የዕብዮ ከም ዘሎ ወተሃደራውያን ተንተንቲ ይገልጹ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንሩስያ ኣብ ወተሃደራዊ ከበባ ንምእታው ንጉዳይ ዩክሬን ከም መሳርሒ ይጥቀመሉ ከም ዘሎ እዮም መንግስቲ ሩስያ ዝወቕሱ። እቲ ኪዳን ኣብ ምብራቕ ኣውሮጳ ዝገብሮ ዘሎ ወተሃደራዊ ምስፍሕፋሕ ንጸጥታ ናይቲ ዞባ ከይተረፈ ብኣሉታ ይጸልዎ ከም ዘሎ ንምዕባለታቱ ብቐረባ ዝከታተሉ ወገናት ይገልጹ። ኣብ ሰፊሕ ክፋል ኣህጉር ኣውሮጳ ተኸሲቱ ዘሎ ዋዒ ምንጭታት ማይ ብምድራቕን ሃብቲ ገረብ ብምብራስን ከቢድ ሓደጋ ደርቂ የስዕብ ከም ዘሎ ተቓሊሑ። ብመሰረት ጸብጻባት ፈረንሳ፣ ብሪጣንያ፣ ጀርመን፣ ሆላንድን ኢጣልያን ኣብ ዝርከበአን ብርክት ዝበላ ሃገራት ኣውሮጳ ኣቐዲሙ ተራእዩ ዘይፈልጥ ደርቂ ተኸሲቱ ከም ዘሎ ተፈሊጡ። በቲ ዋዒ ቀንዲ ምንጪ ማያት ናይተን ሃገራት ክነጽፉ ብምጅማሮም ኣብተን ሃገራት ቅልውላው ዝስተ ማይ ከየጋጥም ከኣ ስግኣት ኣሎ። ኣብ ፈረንሳ ኣጋጢሙ ዘሎ መጠን ነቕጺ ኣብታ ሃገር ኣብ ዝሓለፈ 60 ዓመታት እቲ ዝኸፍአ ምዃኑ እዮም ጸብጻባት ሜትሮሎጂ ዝጠቕሱ። ኣብ ኣውሮጳ ኣብዚ እዋን እዚ ተኸሲቱ ዘሎ ልዕሊ 40 ዲግሪ ሴንቲግሬድ ዝተዓቀነ መጠን ዋዒ ጠንቂ ሓደጋታት ባርዕ ይኸውን ከም ዘሎ እውን ይግለጽ። ኣብቲ ኣህጉር ሳዕቤናት ክሊማዊ ምምዝባል ሎሚ ዓመት ልዕሊ ዝኾነ ካልእ እዋን ጎሊሑ ከም እተራእየ ይጥቀስ። ኣብ ቡርኪና ፋሶ ብሓፈሻ ሰሜናዊ ክፋል ድማ ብፍላይ ዝተኸስተ ጸጥታዊ ዘይምርግጋእ እናኸረረ ይመጽእ ከም ዘሎ ተገሊጹ። እዚ ዝተሓበረ ትማሊ 5 ነሓሰ ኣብቲ ከባቢ ብዝተኻየደ ሽበራዊ መጥቃዕትታት ሰለስተ ኣባላት ሰራዊት ዝርከብዎም ብውሕዱ 12 ሰባት ከም እተቐትሉ ድሕሪ ምቅልሑ እዩ። በቲ መጥቃዕትታት ኣባላት ሰራዊትን ጸጥታን ዝርከብዎም ሓያሎ ካልኦት ከም ዝቖሰሉ እዩ ዝግለጽ ዘሎ። ኣብ ተመሳሳሊ ዕለት ሰራዊት ቡርኪና ፋሶ ብዘካየዶ ናይ መልሰ ግብሪ መጥቃዕቲ ልዕሊ 30 ሽበራውያን ከም ዝቐተለ ኣፍሊጡ ኣሎ። ልዕሊ 40 ሚእታዊት ግዝኣት ቡርኪና ፋሶ ኣብ ኢድ ሽበራውያን ወዲቑ ከም ዘሎ ዝሕብሩ ጸብጻባት፣ ብሰንኩ ጸጥታዊ ኩነታት ናይታ ምዕራብ ኣፍሪቃዊት ሃገር እናኸፍአ ይኸይድ ከም ዘሎ የረድኡ። ኣብ መፋርቕ ዝሓለፈ ወርሒ ሰነ 86 ሰለማውያን ሰባት ብሽበራዊ መጥቃዕቲ ከም እተቐትሉ፣ እዚ ድማ ንጸጥታዊ ውድቀት ናይታ ሃገር ዘነጽር ምዃኑ ናይ ቀረባ ተዓዘብቲ ይሕብሩ። ሰራዊት ቡርኪና ፋሶ ኣንጻር እቶም ኣብ ሰሜናውን ምብራቓውን ክፋል ሃገሩ ዝንቀሳቐሱ ሽበራውያን ሰፊሕ ስርሒት የካይድ እኳ እንተሎ፣ ዛጊት ዝጥቀስ ውጽኢት ከመዝግብ ከም ዘይከኣለ እዩ ዝግለጽ። መራሕቲ ሩስያን ቱርክን ትማሊ 5 ነሓሰ ኣብ ሩስያዊት ከተማ ሶቺ ብዘካየድዎ ዘተ ሓያሎ ውዕላት ከቲሞም። ብመሰረት እቲ ፕሬዚደንታት ቭላድሚር ፑቲንን ጠይብ ኤርዶጋንን ዝኸተምዎ ስምምዓት፣ ክልቲኣተን ሃገራት ኣብ ምምዕባል ጽላት ሕርሻ፣ መጓዓዝያ፣ ህንጻን ፋይናንስን ክተሓጋገዛ እየን። ብዘይካዚ ቱርኪ ንፍርቂ ናይቲ ካብ ሩስያ እተእትዎ ባህርያዊ ጋዝ ብባጤራ ሩስያ ማለት ሩብል ክትከፍሎ ኣብ ስምምዕ ከም ዝበጽሓ ተገሊጹ። ፕሬዚደንታት ፑቲንን ኤርዶጋንን ንትግባረ ተበጺሑ ዘሎ ስምምዓት ንምርግጋጽ ተወሳኺ ክልተኣዊ ርክባት ክካየድ ምዃኑ ሓቢሮም ኣለዉ። መራሕቲ ሩስያን ቱርክን ኣብ ጉዳይ ዩክሬን፣ ሶርያን ካልእን ንሃገራቶም ኣብ ዘገድሱ ዛዕባታትን ከም ተዘራረቡ ድማ ኣፍሊጦም። እስራኤል ትማልን ሎምን ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት እስላማዊ ምንቅስቓስ ጅሃድ ብዘካየደቶ ደብዳብ ነፈርትን ሚሳይላትን ሰብኣዊ ክሳራ ከም ዝወረደ ተገሊጹ። በቲ ፍጻሜ ዛጊት ላዕለዋይ ኣዛዚ ናይቲ ምንቅስቓስ ዝርከቦም ብውሕዱ 15 ሰባት ከም እተቐትሉ እየን ማዕከናት ዜና ዘቃልሓ ዘለዋ። ብሰንኪ እቲ መጥቃዕትታት ሩስያ ዝርከቦም ልዕሊ 80 ካልኦት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። እዚ ከምዚ ኢሉ እንከሎ ምንቅስቓስ ጅሃድ ልዕሊ 100 ሮኬታት ናብ ዒላማታት እስራኤል ከም ዝተኮሰ ተገሊጹ። ከም ሳዕቤን ናይዚ ጸጥታውን ወተሃደራውን ቅልውላው ወሽመጥ ቃዛ መሊሱ ከም ዝኸረረ ናይ ቀረባ ተዓዘብቲ ይሕብሩ። ፍልስጤማዊ ምንቅስቓስ ሓማስ ብወገኑ እስራኤል ናይቲ ዝፈጸመቶ ገበን ከቢድ ዋጋ ክትከፍል ምዃና ኣጠንቂቑ ኣሎ። ብኻልእ ወገን ሓይልታት ጸጥታ እስራኤል ሎሚ 6 ነሓሰ ኣብ ምዕራባዊ ገማግም ዘካየድዎ ስርሒት ዓሰርተታት ፍልስጤማውያን ኣብ ትሕቲ ቀይዲ ከም ዘእተዉ ሓቢሮም። እስራኤል ኣብ ልዕሊ ወሽመጥ ቃዛ መጥቃዕትታት ከተካይድ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ኣብ መፋርቕ 2021 ኣብቲ ወሽመጥ ብዘካየደቶ ን11 መዓልታት ዝቐጸለ ደብዳብ ልዕሊ 260 ፍልስጤማውያን ከም እተቐትሉ የረድኡ። መንግስቲ ሴኔጋልን ብMFDC ዝፍለጥ ዕጡቕ ተቃዋሚ ጉጅለን ስምምዕ ሰላም ከም ዝኸተሙ ተገሊጹ። እቲ ኣብዚ ሳልስቲ እዚ ብመንጎኝነት ሪፓብሊክ ጊኒ ቢሳው ዝተኸተመ ስምምዕ፣ እቲ ንኣስታት 40 ዓመታት ኣንጻር መንግስቲ ሴኔጋል ዕጥቃዊ ቃልሲ ዘካየደ ዕጡቕ ሓይሊ ዕጥቁ ብምውራድ ኣብ ሰላማዊ ፖለቲካዊ ንጥፈታት ክሳተፍ ዘኽእል ምዃኑ ተገሊጹ። እዚ ተበጺሑ ዘሎ ስምምዕ ተግባራዊ እንተኾይኑ፣ ብፍላይ ኣብ ደቡባዊ ሸነኽ ሴኔጋል ዝጸንሐ ጸጥታዊ ዘይምርግጋእ ክዓርፍ ከም ዝኽእል ይእመት። ካብ 1982 ኣብ መንጎ ሰራዊት ሴኔጋልን እቲ ዕጡቕ ጉጅለን ክካየድ ብዝጸንሐ ዕጥቃዊ ግጭት ህይወት ኣሽሓት ሰባት ከም ዝጠፍአ ጸብጻባት የረድኡ። ሰራዊት ሴኔጋል ካብ ዝሓለፈ ዓመት ኣብ ልዕሊ እቲ ዕጡቕ ሓይሊ ሰፊሕ ስርሒት ከም ዘበገሰን እቲ ግጭት መሊሱ ከም ዝኸረረን ናይ ቀረባ ተዓዘብቲ ይጠቕሱ። ክቡራትን ክቡራንን፣ ሎሚ ቀዳም 6 ነሓሰ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ንምዝዛም ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ድማ ተፋንዮም። ኣብ ንኡስ ዞባ ኣራዕታ ኣገልግሎት ጥዕናን ተጠቃምነቱን ዝምስገን ምዕባለ ከም ዘርኣየ ተሓቢሩ። ኣብ ንኡስ ዞባ ሰረጀቓ ነበርቲ ወክን ዛግርን ሰፊሕ ወፈራታት ምግራብ የካይዱ ኣለዉ። ኣሜሪካ ንዩክሬን ልዕሊ 1 ቢልዮን ዶላር ዝዋግኡ ተወሳኺ ኣጽዋር ክትልእኸላ ምዃና ኣፍሊጣ። ኣብ ኣውሮጳ ተኸሲቱ ዘሎ ዋዒ ምንጭታት ማይ ብምድራቕን ሃብቲ ገረብ ብምብራስን ሓደጋ ደርቂ የስዕብ ኣሎ። ኣብ ቡርኪና ፋሶ ዝተኸስተ ጸጥታዊ ዘይምርግጋእ እናኸረረ ይመጽእ ከም ዘሎ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ ምሸት።